ዓቢ ዜና ካብ ሳቢና። ኣብ ምሉእ ኤውሮጳ ኣብ ገዛኹም ዝተፈላለየ ዓይነት ኣስቤዛ ካብ ሳቢና ክትእዝዙ ከም ትኽእሉ ብሓጎስ ነበስር። ሳቢና በርበረ፣ ሽሮ፣ ጣፍ፣ ማሸላ፣ ቆሎ፣ ቡን፣ ጌሶ፣ ዝተፈላለየ ዓይነት ቀመማትን ናይ ገዛ ኣቑሑትን ከምኡውን ኮስሞቲክስን ብተመጣጠነ ዋጋ ቀሪብልኩም ኣሎ። ኣብ sabinaFoods.com ብምእታው ወይ ድማ በዚ ቴሌፎን ብምድዋል ክትእዝዙ ትኽእሉ ኢኹም። ሳቢና። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ፣ ንኣዳም ገረሞ። ዋዛን ቁም ነገርን ኣጣሚራ፣ ባህርያት ሰባት ዘራዚራ፣ ትእርም ትምህር ኣቢላ ኣቢላ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ኣታ ደወጭ ሓወይ፣ ኣብ ስራሕ እኳ ከየ ስኢነካ ክመጽእ ጸኒሐ። ኣብ ስራሕ ጸኒሕካ ስኢንካኒ? ዋ። እሞ ከም ዘይረኸብካኒ ሓሲብካ ኺ? ኣይ ደወጭ፣ ዳእላ መቸም ኣይጽላእካን እዩ። ረኺበካ ከለኹ። ደሓን፣ ደሓን፣ ደሓን። ሕጂ ስራሕ ዓጽየ እንድየ ክኸፍት ግደፈኒ። ዋ፣ እታ ደወጭ፣ መምጽኤይ ብሓተተኒ። እንታይ ደሊኻ? ዋይ፣ ጓለይ እንደ ክመርዕ ደልየ። ግሪም፣ እሞ ብታ ጣውላ ናይ ዕድመ ኣብኣ ተራኽበና። ዋ፣ እታ ደወጭ ሓወይ፣ ከም ሰብካ ክትዕደም። እዋ። እሞ እንታይ ኢኻ ደሊኻ? ከተለቅሓኒ ደልየ። ከተለቅሓኒ? ክንደይ? ደሓን ዋላ 10,000 ግበር። ኣንታ፣ ን10,000 ኣቕሊልካዮሲ ወላ ደሓን ክትብል የብለይን። በል ደሓን ዋላ 8,000 እንደ ግበረን። 8,000 እውን የብለይን። ዋላ 5,000? ኣንታ ዋላ ንሰን እውን የብለይን። ዋ፣ ኣንታ ዋላ 3,000? ኣንታ እንታይ ኢኻ ዋላ ዋላ ትብል? ካብ ዋላ ወሪድካ ዲኻ መጺኻ? ጓልካ ትምርዓወስ ኣነ ክሕግዘካ? ኣንታ ደወጭ ሓወይ፣ ትሕግዘኒ ወ? ኣይ ዘማይ እንዲኻ? ዘማይ እንዲኻ? እሞ ኺድ ዘማይ እንዳደረፍካ ገዛኻ። ሞይ ትህበኒ ኢኻ? ኣታ ሓፍትኻ ኣኪበልካስ ጓልካ ኸኣ ከመርዕወልካ? ዋይ ወዲ ጎንጨ! ሓብተይ ደኣ ኣኪባትካ፣ ጸይራትካ እምበር፣ ንስኻ ዲኻ ጸላታ? ኣምዐ! ንመን ኢኻ ኣምዐ? ንዓኻ እታ፣ ንዓኻ! ተኳቶ ጠማዕ! እሞ የለን ይብላ በዓል ዊንታ ጓለይ፣ የለን። ኣሃ፣ በል ከርእየካ እየ፣ ጎይትኦም ኣይኮንኩን። እንታይ? እንታይ ከተርእየኒ? ኣርእየኒ እስከ። ደሓን፣ ደሓን ከርእየካ እየ። እሞ የለን። ደሓን፣ ደሓን ከርእየካ እየ፣ ኣብ ርእሴኻ ኣለኹ። ከርእየካ እየ። ስማዕ እንዶ ጎይቶም ሓወይ፣ ቤን ቤን እንዳ ጸኒሕካ መጺኻ? ምስ መብራት ሓፍተይ ከዕልል ሓሲበስ፣ መሊሱ ድማ ቅጭ መጺእኒ። ዋ፣ ንስኻ ዳ ካብ መዓስ ቅጭ መጸካ? ካብ ኩሉ ግዜ። ስማዕ እንዶ ሮቤል፣ ንሕና እኮ በቦኹም ሕጉሳት ኣይኮንናን። መስሓቂ ሰብ ከይንኸውን፣ ንሓፍትና ድማ ከይነጉህየልና ኢና እምበር፣ ውሽጢ ውሽጥና እኮ ሕርር ኢልና ኢና ዘለና። እሞ ንስኻ እኮ ትሓይሽ፣ ንኹሉ ትርዳእ፣ ከተመዛዝን ትኽእል። ግደፈና እንዶ፣ ከምኡ እንዳበልና ኢና ኣብ ክንዲ ንእርሞ፣ ክጋገ ከሎ ሸለል እንዳበልና ርእስና ዘይብለሎ። ትማሊ መርዓ ኣቦ ደሞ ወዲ ሓፍተይ፣ ሕመቑን ትዕቢትን ኣርእዩና። መርዓ ወዲ ሓፍተይ? ዋ፣ ኣቦ ደም ክንባባ እንታይ ድዩ? ግደፈና እንዶ፣ ኣነ ወዲ ሓፍተይ ምዃኑ ጥራይ ዝፈልጥ። ዋ፣ ኣንታ እኮይ፣ ሕጂ ስጽላእካ እምበር ኣጊድካ? ኣነ ሕጂ ዘይኮነ፣ ካብ ፈለማ ሕጉስ ኣይነበርኩን ብደወጭ። እሞ ንሕና ተወሊድና ክሳብ ንዓቢ ዘይተዛረብካ ደኣ እሞ ኣበይ ኔርካ? ኣብ ከብደይ ጸይረየታ፣ ንመብራት ገጽ ኣይትሃብዮ። ብናይ ኣቦይ ሞራልን ሓገዝን ኣብዚ በጺሑስ፣ ለይትን መዓልትን ንዓኺ ክጭኩነኪ ጠንጢነ የብላ ነይረ። ኣታ ኣኮይ፣ ባባ ውዑይ ኮይኑ እምበር፣ ኣብ ውሽጡ ወላ ሓንቲ ክፋእ የብሉን። ከምኡ እንዳበልኩም ኣሻዲንኩሞ። ቅድሚ ሕጂ ንመብራት ሓፍተይ ነዛ ቅጭን ፈታዊት ሓዳራን ንደቃን ክልተ ሰለስተ ግዜ ኣዒንታ ህልም ስጋብ ድብላ ሃሪምዋ እዩ። መዓስ እዩ ዝኸውን ዘሎ ሕጂ? ንስኹም ከይተወለድኩም። እቲ ግዜ ብንጹር ኣይፈልጦን እየ። ካብ ሕጽኖታ ከሎ ግን ይድግድጋ ነይሩ እዩ። ኦ፣ ደሓን ሕጂ ንድሕሪት እሞ ይትመለስ። ንሕና ፍቕሪ ስድራ ስለ ዘድልየና ኢና ኣበር ኣቦና እንዳደምሰስና ንኸይድ ዘለና። ሰይ፣ ሎሚ ኸኣ ተተቲዕኪ መጻኺ። ኣሰይ ዊንቲ ጓለይ፣ ዘይግድሸኪ። የጸብቐለይ ዶ? የጸብቐልኪ። ንስኺ እምበር ኣቲ ማማ ቁኖ ከጸብቐልኪ። ነዘን ሃፍታማት ምሽ ኣለዋ፣ ንሰንን ኣዋርቐንን ጽቡቓት በጠጥ እናበላ ዝኸዳ እኮ ኢኺ ትመስሊ። ስምዒ እስኪ፣ ኣነ ኸ ሳላ ደቀይን ሓዳረይ እንታይ ዝጎድለኒ ኣሎ? ኣይ ሃፍታም እንዴ? ኢሂ። ኣቲ ማሚ፣ ብሕልፊ ብቲ ናይ ኣቦ ደም ሓወይ መርዓ እሞ ኸኣ ምስ ታሕጓስ ግዲ ኮይኑ፣ ልክዕ ነዛ ጸሓይ ብኣካላ መሲልኪ ኳዕ ኢልኪ ኢኺ ውዒልኪ። ዊንቲ ጓለይ፣ ካብ መኣስ ደኣልኪ ከምዚ ትዛረቢ? እ? ንኢድኪ እኳ ዘይትፈልጢ? ዋ። ረሲዕክዮ እምበር ዋላ ንምብጻሕ ክትከዲ ኣነ እንዲ ክዳን ዝመርጸልኪ። ሄለን ጓለይ ዶ? ዋ፣ ንዓ መሓሻ፣ ንሳ ደኣ እሞ እንትርፎ ክዳን ወተሃደርን ናይ ፖሊስን እንታይ ትፈልጥ? እቲ ናይ ፖሊስ ክዳን ከማን ፈትንዎ ድየ በለትና። ሓቃ፣ እ? ኩሉ ሰብ እኮ ብስርሑን ብሞይኡን እዩ ዘዕልል። ኣቦኺ ብጀካ ብዛዕባ እዛ ምቕምቃም ካልእ ዕላል ደላቶ እያ። ኣይሳኒ ዕላል። እሞ ናይ ባባ ዘኪርክኒ። ባባ ዓንዳይ ብዛዕባ ናይ መሬት እንዳዕለሎ ከሎ ባባኻ ሃንደበት ኣብ መንጎ ዘረባ ኣታ ሰብሲ ሎሚ ጠፊሹ ግዲ ኮይኑ ናብዛ እንዳ ቀምቃማይ ክቕምቀም ሓደ ሰብ እኳ ኢኻ የላገሰኒ ውዒሉ ኢሉ እዩ ዝኣተዎ መንጎ ዘረባ። እስኺ ኸዓ እንታይ ትብሊ ኣለኺ? እዞም ስድራና ብዛዕባ ዓድን ቤተሰብን እናዕለልዎ ከለዉ ሃንደበት ኣንታ ሎመዓልቲሲ ሓደ ዝጋፍያ እንድዩ ዝቕምቀም መጺኒ፣ እቲ ጸጉሩ ክተርር በዚ ናይ ኣታኽልቲ እተዎ እዩ ዝመጸካ። ኣነ ሓውኹም ዋዛ ድየ? ዝወደይ፣ መቐዘይ ከይትሰብረለይሲ ኪዳ ኣብ ካልእኻ ጭንቅዓት ከኣሊኻ ምጻእ ኢለ ባሪረዮ ይብሎም። ኡይ፣ ባቢ እኮ ሽኮር እዩ። ኣቲ ዘኪርክኒ እባ ናይ ቤተሰብ ካብ ኣምጻኺ። ዓሞይ ደሃብ ከኣ ቶርታ ደይሃብኩምኒ ኢላ ኮርያ ከም ዘላ ፈሊጥኪ ዶ? ውይ፣ እንታይ ኢኺ ትብሊ? ብኸምኡ ድያ ከይተቐልቀለት ቀንያ ኣብ ሓማውቲ ዝመጸት? ከምኡ እያ መስለኒ። ኣነ ኸኣ በቲ ድኳና እንዳኸድኩ ሰላም ክብላ ተላገስኩስ፣ ዘመድ መብራት ጓንዮምና፣ ገዛ ሓወይ ዓንዲሮምሉ፣ ሕሉፍ ሓሊፍዎም ከኣ ነዛ ቶርታ ናይ መርዓውቲ ከማን ጣዕም ከይበሉኒ ኢላኒ። ወይ፣ ከም ቆልዓሲ ብቶርታ ኮርያ? ኣቲ ዊንታ ጓለይ፣ ግዛ ኣቢልኪ ዘይተብጽሕላ ካብ ነዛ ዘረባ እዚኣ ሒዝኪ ትመጺ። ግደፍኒ ማማ፣ ኣነ ነሞይ ልክዕ ከምታ ዝፈትዋ እየ ጸልየያ ዘለኹ። ናይ መን ደኣ ክትወስድ? ዓሌት እንዳ ደቦጭ እንድያ። ካብ ሕድሕድ ዘይሕሹ። ኣነ እኳ እየ ሓዳረይን ደቀይን ከየዘኽትም ኢለ እምበር ምስዚኦም ዶ ሰብ ይቑረን እዩ? እዚኦም እኮ ይቁረኒ ሰብ። ዋ፣ ስቕ ኢሎም ድዮም ሂቦሞም? ምሽ ብዓዲ ትፋለጡ ኢኹም? ብዓሌት እንድሕር ትፈልጥዎም ኮይኖምሲ እንተ ኮይኖም ሂቦሞም? ካብቶም ስድራሲ ኣቦኺ እዩ ዝሓሸ ነይሩ እዩ ዝብል ኣቦኺ። ካብ ባባ ዝኸፍእ ኣሎ? ዋ፣ ንስኺ ኸኣ ዝኸፍአ ናይ ኣቦኺ ግን ዳሕራይ። እቲ ጋኔን ናይ ስድርኦም ካብቲ ማእከል ደንቢኦም እየ ዝብለኪ ዘለኹ። ባህ! ኢሉ ወፂኡ ኣብዛ ርእሲ። ውይ፣ ውይ፣ ኣቲ ማማ፣ ዋ፣ ከምዚ ናይ ጎስቲ ፊልም ትዕልል ዘለኺ ኮይኑ እኮ እዩ ዝስምዐኒ፣ ሰንቢድክኒ። ጽንሒ፣ ጽንሒ፣ ወዳእኽልክን። ኣቦኺ እኮ ፈለማ ለጋስ፣ ኢዱ ፍቱሕ፣ ሰሓቕን ዳእላን ዝፈቱ፣ ኣብዛ ዝቕምጠኒ፣ ኣብዛ ዝቕምጠኒ ይጨንቆ ነይሩ። እሞ? ደሓር ግን ብቂ መጸት፣ ጉስጢ መጸት። ሕራይ ገበረ፣ ግን ማማ ኣነ ኣይሕሱን እየ። ሓንቲ መዓልቲ ጥራይ ክሃርመኪ ርእየዮ፣ ተጋንኒ ከይትህልዊ። ወይለይ፣ ኣንቲ ረኣዩለይ ስምዑለይ እንዳበለ ዲኺ ሃርመኒ? ምህሮ ምስ ከድክን፣ ምስ ደቀስክን፣ ህንቅኒ፣ ህንቅኒ ትመጽእ። እውይ፣ እውይ፣ እዚ እባ መጭናቕ ባባ እኮ ፍሉይ እዩ፣ ፍሉይ። ዋ። ሓቂ እየ። ንበዓልቲ ቤቱ ሃሪሙስ ኣባ መጭናቕ? ኣንቲ ሕርቁርቆተይ ዶ መስለኪ? ዋ፣ ከምታ ዝወዓልናያ ደኣ ትሕሸኒ። ኣነ እዚ። ካልእ ኸዓ ኣለኒ። ብኽንደይ ዘይክእሉ ሰፈይቲ ሞኽ ዶ ኢልካ ሓቀይ? ዘይዓቐን ክሽፎን ሰይዶምልክምሽ? ጽሬቱ ዘይሓለወ ክዳን በጺሕካ ሓቀይ? ዝኣዘዝኩሞ ክዳን ሕላፍ ውራይ በጺሕኩም ዶ? ኢሳ ኣፍሮ ድረስ ኣብ መላእ ዓለም ንዝርከቡ ዓደግትን ሸየጥትን ናይ ሓበሻ ኣልባሳት ብቐጥታ ዘራኽብ ናይ ዕዳጋ መርበብ እዩ። ጽፈቱ ዝሓለወ ክዳውንቲ ክበጽሓኪ፣ ዝተመስከረሎም ዲዛይነራት ክትመሚ። ኢስት ኣፍሮ ድረስ ይኹን ምርጫኺ። መጠን ክዳንኪ ተለኪዕኪ ክትሰዲ። ብዓሰርተታት ኣሽሓት ዝቑጸሩ ናይ ሓበሻ ክዳውንቲ ክትመርጺ። ዝርዝር ትሕዝቶ ናይ ትገዝእዮ ክዳን ከተረጋግጺ። ኢስት ኣፍሮ ድረስ ይኹን ምርጫኺ። ዝኣዘዝክዮ ክዳን መዓስ ከም ዝበጽሓኪ ክትፈልጢ፣ ዋጋ ከተወዳድሪ፣ ኢስት ኣፍሮ ድረስ ይኹን ምርጫኺ። ኣኮይ፣ እዚ ኩሉ ትብሎ ዘለኻ ሓቅኻ ኢኻ። እሞ እንታይ ደኣ ደሊኻ? ብሓዳር ከይብተን። ብትን ይበል ኣታ። ከም ማዕጺድ ጎባጥ ሓዳር ከኣ ሓዳር ኮይኑ። ንመብራት ሓብተይ ስዚ። ኣደራዕ ናይ ማማ እኮ ይርድኣና እዩ። ከምኡ ስለ ዝኾነ ክንደይ ግዜ ኮፍ ኣቢለ ዝተዘራረብኩላ ግዜ ከኣ ኣሎ። ኣታ ኣነ ኣቦኻ ኢለ ዝንሕፎ ይመስለካ? እ? ኣብ መርዓ ርኢኻዮ ኢኻ። ንዓና ዘሕረቐ መሲልዎ ካብ ጥቓና ክሃድም ምስ ኣሕዋቱ ጥራይ ይስዕስዕ ነይሩ። እዚ ሰብ ድዩ? ኣህ፣ እንታይ እሞ ሓብትና እንዶ ግዲዓትና። ማማ ደኣ እሞ ሓዳረይ ደቀይ ከይዝኽትሙ ስለ ትብል እያ እምበር፣ ከምቲ ዝበልካዮ ሓቅኻ እኮ ኢኻ። ባባ ሓያል እዩ። ኣታ ኣብ ገዛ እዩ ሓያል ዝመስል እምበር፣ ኣብ ግዳም እኮ ክንደይ ሃብታማት ከምዚ ሓጻር ኩርኩር ናብ ደይ እትው የብሎምን። ባባ ኣብ ገንዘብ ዘለዎ ረኣያ ፍሉይ እዩ። ንማማ ኣብ ኢዳ ሂብዋ ኣይፈልጥን እዩ። ንግሆ ንግሆ ንኮሚደረ እባ ንሽጉርቲ እባ ሃበኒ ክትብሎ ተዋሪዳ እያ ዘላ። ኣበይ ኣለኻ? ብዛዕባ እዚ ስለ ዝፈልጥሲ፣ ንኣቦ ዶም ኣቦኻ ይጭቁና ስለ ዘሎ፣ ነስቤዛን ንመዋጻእያን ዝኸውን ኣብ ኢዳ ፈሊኻ ስደደላ ኢለ እየ። ጽባሕ ንግሆ ኣዴኹም ከይትጽለል ኢለ እየ። ኣነስ ሓቢኤ ካብ ትሰርሖ ሓቢኤ እኮ ህባ እኮ እያ። ኣንበሳ! ንስኻ ደኣ ፈታዊ ድዩ እንዲኻ? ጽባሕ ንግሆ ኣዴኹም ተስኢንኩማ ሰብ ኣይትኾኑን ኢኹም። እ? ንሱ ድማ ቆልዓ ተመርዕዩ ብሰይተቦ ክርግጸኩም እዩ። ብገዛእ ሃብትኹም ሃብቲ ኣዴኹም። ዋ፣ ባባ ደኣ ኣይገድፍን እዩ። እንታይ ዶ ጣጣ ኣለዎ? ክገርመካ፣ ማማ ንኣሜሪካ ምስ ከደት፣ "መብራተይ፣ መብራተይ" ክብል ነዛ ቡን ሓፍ ኣቢልካ ምስታይ ስኢኑ ነይሩ። ገፊሕሉ ባ ዝጸገበ ጣዕዋ መሲሉ ነይሩ። እም? ብዝኾነ እዚ ምስ ቆልዓ ይዝረብኒ እንድዩ፣ ኣቕሪበ እየ ወዲ ሓፍተይ። ምስ ኣዴኹም ግን ዘረባ ኣለኒ። ወይለይ። ባባ፣ እንታይ ደኣ ናብዚ ቦታ በይንኻ መጺኻ? ንዓንደይ ዓርክኻ ናፊቕካዮ ዲኻ? ባዕሉ ፈልጥ። መገሻ ክፈቱ ጉዳም። ኣንታ ኣነሲ እታ ኣዲኡ ኣብ ጉዕዞ ከላ እያ ወሊዳቶ መስለኒ። ከማን ዳድ። ኣብ ጉዕዞ ከላ ክትወልዶ? እንታይ ደኣ እሞ ክብል? እታ መቐመጭኡሲ ኮፍ ኣይትፈቱን እያ እብለካ ኣለኹ። ከምዛ መስፈ ጌርካ ዝወጋዕካዮ ከምዚኣ ፍሕትት፣ ፍሕትት፣ ፍሕትት ይብል ኣንታ። እ? ብኽንደይ ልመና እኮ እየ ኮፍ በል ኢለ ኣዕርፍ ዝብሎ። መገሻ ክፈቱ። ኦኬ፣ ንስኻ መገሻ ስለ ዘይትፈቱ ኢኻ ማለት እዩ ንኣሜሪካ ክትመጽእ ወረቐት ተሰደድኩልካ ዕጭ ዝበልካ። ናብኡ ደኣ ኣዴኻ ከተሕልፈኒ ዶ? እታ መገሻ ናብ ዓዲ ተኾይና፣ ኣነ መገዲ ኣይክእልን እየ፣ ንስኻ ኺድ ትብለኒ። እታ መገሻ ናብ ኣሜሪካ ምስ በልካኒ ግና፣ ነቶም ደቀይ ደኣ ከተሸግሮም እምበረ፣ እ? ናብኡ ኬድካሲ እንታይ ክትሕግዞም ኢኻ ኢላ፣ ግደፎ፣ ግደፎ። ኣነ እኳ ክልቴኹም ብሓደ ክትመጹ እውን እንድዩ ነይሩ ድሌተይ። ኣየኸየይ፣ እንተሰሓቐ ስነይ፣ በሰላ ኣለዎ ልበይ፣ በሰላ ኣለዎ ልበይ ድዩ ዝበለ ደራፋይ። በሰላ ጥራይ ዘይኮነሲ፣ ማዳ እውን ኣውፂኣ ኣላ ልበይ። ማዳ! ምስኣ ኸኣ ክመፀኩም፣ ጎይትኦም ከይሕልፈኒ ዶ? እንታይ ደኣ ክብል? ዋ፣ ደቂ በይና ኮይንኩም እንዲኹም ትስምዕዎ። ኣንታ ባባ፣ ንሕና እኮ ደቂ ደቦጭ እምበር ደቂ መብራት ኣይኮንናን ንበሃል። እንድዒ፣ ንሳቶም ከምኡ ኢሎም ዝጽውዑኹም ይኾኑ። እ? ወይ ድማ ኣብ ዓሌቶም በዲኦም ዝጽውዑ ይኾኑ። በዴና ኢና ንጽዋዕ። ከምኡ እዩ ልምድና እንተበሉ እንታይ ደ ክንብል ኢና? ኖ፣ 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 ዳድ። እዚ ወላ እንተደለኻዮ እውን ኣይከውንን እንድዩ። በዚ ኮይኑ በቲ ግን ንሕና ናይ ክልቲኡ ቤተሰብ ፍቕሪ ኢና ንደሊ። ሰይ! ኣታ ፍቕሪ ብሓደ ኢድካ ኣጣቒዕካ ትሕጎስ ድዩ ዝመስለካ ዘሎ? ኣይመስለንን እዩ። በል ስማዕ፣ ኣነ ጉህየ ንደቀይ ከይልክም ኢለ እምበር፣ እ? ዓው ኢልካ ዘይትዛረበሉን ኣምሪርካ ዘይትበኽየሉን ጉድ ኣብዚ ውሽጠይ ቀቢረ እየ ዝኸይድ ዘለኹ። ግን ደሓን። ደሓን ባባ። ናይ ሓደን ናይ ሓደን ከይበልና፣ ኣብ መንጎኻን ኣብ መንጎ ማማን ዝሕባእን ነገር ከምጽእ ዝኽእል ጸገምን ክህሉ የብሉን። ብዛዕባ ኣኮይ ሓደ ሓደ ዝሰማዕክዎ ነገራት ኣሎ እንድዩ፣ ደሓን ባዕለይ ኣለኽዎ። ደሓን። ሰሚዕካለይ ዶ? ቅንይ ምስ በልካ ኸኣ ካልእ ክትሰምዕ ኢኻ። ኣዲኹም እንተትስዕቦም እኮ ሒዞም ናብ ገደል መጽደፍዋ። ኦኬ። እዚ ምፍላጥካ እውን ሓደ ዓቢ ነገር እዩ። ንኽትጋገ ይጉስጉስዋ ኣለዉ ማለት እዩ። ምስ በዝሐ እንድያ እሞ ናብቲ ናቶም ህጉም እናኣተወት። እ? ደቀይ ኣይትጠምተለይ፣ ዓይንኻ ትመንሸር። ዋት? ዓይንኻ ትመንሸር ትብለካ? እዚኣስ ወሲኸላ። ትቐረበልካ በሊዕካ ኺድ ግና ትብለኒ እያ። ማማስ ከምዚኣ ኢላ ትዛረበካ? እዋ፣ ወረ ካልእ ኣሎ። ኣንታ ዘው ዝብላ ጨጉሪ ኣለዋኣ፣ ንየማነ ጸጋም ከምዚ ኢላ እንዳወዛወዘት፣ እ? ደቀይ ሰደዱልካ ከም ድሌትካ ትሕምብጠሉ ኣለኻ ትብለኒ። ኣታ ኣነስ ኣበየናይ እንዳ ሲግረቶ ኣትየ እየ ዝሓምበጥኩ? እንታ ባቢ፣ ክልቴኹም ናይ ቤተሰብ ድራማ እንተትሰርሑ እኮ ኩሉ ሰብ ክርእየልኩም ብዙሕ ገንዘብ ምረኸብኩም ነይርኩም። ምሓለፈልኩም። ወይለይ፣ ድራማ ሰሪሕካ ከይሓልፈልካ ድዩ? ያ፣ ሚልዮነራት ምኾንኩም። ንሕና ከማን ደቂ እቶም ህቡባት ተዋሳእቲ ምተባህልና ኔርና። ኣኮኻ ከየሕልፈኒ ዶ? ንሱ ደኣ እንታይ ከኽብል? ሓብተይ እያ ዝያዳ ተዋሲኣ፣ ንዓኣ እዩ ዝያዳ ዝብጽሓ ኢሉ ኸዓ ይኸትረኒ። ኣንታ ባባ፣ እዚኣ ናይ ኣኮይ ጉዳይ እንዶ ንረስዓያ። ኣይንርስዓን ኢና። ኢዱን እግሩን ከይኣከበለይሲ ክዛረብ እየ፣ ክድሕድሖ እየ እብለካ ኣለኹ። ግደፍ ኣቦ ዶም፣ መዓዶ ብዘይ ሰይጣነይ ከየእትወኒ ኣነ ክልኩሞ እየ እብለካ ኣለኹ። ደሓን፣ ደሓን። ሕጂ ብዛዕባኣ እሞ ጽንሓልና። ክንዲ ዓንዳይ ዓርክኻ ኮይነ ሓደ ሓደ ሜስ ከስተካ ንዓናይ። እ? ደው ኢለ መሪዐካስ ብሓንቲ ብርለ ክትካርጀኒ? ዋ፣ ብዛዕባኡ እሞ ክንጸባጸብ ኢና። ንመርዓ ኢለ ዝሰደድክዎ ገንዘብ ኣብ ምንታይ ኣትዩን ንምንታይ ውዒሉን ክንተሓሳሰብ ኮይና። እሞ ኣኮኻን ኣዴኻን ጠፊኦም። ንሶም እዮም ገንዘብካን ገንዘብ ሓብትኻን ዘመሓድርዎ ነይሮም። ሕጂ ድማ ናብኣ ተመሊስና። ጥልያን እንታይ ይብሉ መሲልካ? ሕራይ። ንዘረባ ዘብዝሐ ሰብ ኣኳ ኢምቦካ እዮም ዝምስሉሉ። ወይ! ጣልያን ዕደ ርእሲ ሊፍ ደኣ ንመን እዩ ዝምስለሉ? እንታይ ማለት እዩ? ኣፍካ ካብ ብዙሕን ውሑድን ትዛረበሉ ማይ ምልኣዮ ማለቶም። ዘረባ ግደፎ ማለትካ ድዩ? ገድፎ። እሞ እቲ ከስቴካ ትብለኒ ዘለኻ ሜስ ደኣ ምስ በለ ኣፈይ ብምንታይ ከእትዎ? ከም ዘይትዛረቦ የብልካን። ስማዕ። ሄሎ፣ እንታይ ደኣ ምሳኺ ዶ የርፈድኩን ስራሕ ምስ ከድኩ ትድውልለይ? ዋይ፣ ረሲዐዮ እንድየ እንታ ደወጨይ፣ ርስዕ ኣቢለዮ። ሰይ፣ ንስኺ ዶ ትርስዒ ኢኺ? ኣብ ሕጽኖት ዕለት 3 ወርሒ 2 ሰዓት 10 ኣዕሩኽ ገዝኦም ምስ ከዱ፣ ንስኻ ኣብ ንእዲ ኣነ ውሻጠ ከለኹ ጸሪፍካኒ ኢልኪ ትዝክሪ ሰብ ዶ ኣይኮንክን ኢኺ? ሓቅኻ፣ ሓቅኻ ደቦጭ፣ ሓቅኻ መኣስ ከምዚ ሎሚ፣ እ? ንወለደይ ሰኣኒ እግሮም ተሳሊምካ ክትወስደኒ ከለኻ፣ ክሳብ ክንድኡ ዝዝክር በላሕ ሰብ እየ ነይረ። ሕጂ ግን ሳላኻ ደንቂረ፣ እ? ዝተዘረርክዎ ክርስዕ ጀሚረ ወደይ። ሰይ፣ ኣቲ ብሳላይ ንፋስ ኣዱንያ ናይ ከተማ ረኺብኪ ዕምበባ ገልገለ መስቀለ መሲልኪ ዘለኽሲ ደንቂርኪ? ደሓን ሕጂ እንታይ መደወሊኺ? ዋ፣ ንስድራ ናይታ መርዓት ምሳሕ ንዓድሞም ዶ ይበልካኒ? እሞ ተበልኩኸ? እ? እቲ ደዓኛን እቲ ደርሆን ኣብ ጁባይ ሒዘ እዮም ድየ ዝዘውር ዘለኹ? ኣይ፣ ደቦጨይ፣ ደዓኛን ደርሆን ጥራሕ ዘይኮነሲ፣ ኣሕቢዕራይ ተሰኪምካ እንዲኻ ትዘውር ዘለኻ? ወይለይ! እምበኣር ሕጅስ ከኣ ብዕራይ ኢልክኒ። ኣንታ ነቲ ዘረባ ናብ ካልእ ኣይትውሰዶ። ብዕራይ ማለተይሲ 100 ናቕፋ ማለተይ። ኣብ 100 ናቕፋ እኮ ብዕራይ ተሳኢሉ ኣሎ። ርኢኻዮ ዶ ኣይትፈልጥን ኢኻ? ኣንቲ ብዕራይ እምበር በጊዕ ዶ ትብሊ ኣለኺ ኢኺ? በሊ ስምዒ፣ እቲ እንጌራ ኣብ መሶብኪ፣ እቲ ሻሕ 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 እንዳበልኩ ቀቀሊጠ ዝህበኪ ገንዘብ ከኣ ኣብ ቦርሳኺ እዩ ዘሎ። ኣነ ኣብ መርዓ ዘውጻኽዎ ገንዘብ ይኣኽለኒ። ሕጂ ንስኺ ክትገብርዮ ኢለ እየ ከዘክረኪ ከምኡ ዝበልኩኺ። ኣንታ ንዓሰብ ኩን ከይተሕፍረና። ዋ፣ ንኣበዶም ነቶም ስድራ ደዊልካ ንገሮም ከኣ ኢለዮ እየ። እንታይ ምስ ሓዝኪ ነጊርክዮ? ንዓኻ ንበዓል ቤተይ ምስ ሓዝኩ። ዘይትመን ድየ ኣነ ወይለከ። እንድዒ! ገና ኣይተነጸረን ዘሎ ብላባላቶረ ክትምርመሪ ኢኺ። በል፣ ዝተጸረፈ ደኣ ይጸረፍ እምበር፣ ኣነ ዝሓዝክዎ ሰልዲ የብለይን። እ? ዋላ ኣብዚ ገዛ ዝኸውን ኣስቤዛ እውን የብልና። ዋላ ንስኻ እውን ኣብቲ ከባቢኻ ዘሎ ቤት ምግቢ፣ እቲ ከባቢ ስራሕኩም ዘሎ፣ ኣብኡ ተመሳሕ። ኪዲ ደኣ ኪዲ፣ ኣነ ምስ ኣቦዶም ወደይ ኣብ ከተማ እየ ዘለኹ፣ ንሱ ከምስሓኒ። ዶ? ኣብ ኣሜሪካ ከሎ ኢዱ መኒዕካዮ እንዲኻ፣ ሕጂ ኸኣ እግሩ ሓዊስካ ሕምሽሽ ኣብሎ። ኪዲ፣ ኪዲ፣ ንስኺ ቀኒእኺ ኢኺ። ደቦጭ፣ ዘኽፍኣልካን ዘጸብቐልካን ኣይትፈልጥን እንዲኻ፣ ደድሕሪኡ እናኸድካ ወደይ ኢልካ ደኣ ኣምስሓኒ፣ ክልተ ቢራ ኣስትየኒ እንዳበልካ ደድሕሪኡ ኢኻ። ይበሎ፣ ይበሎ። ሀ? ኣነ ናይ ሲነማ እናበልኩ ሰንበት ሰንበት እኮ 10 ናቕፋ ህቦ ነይረ። ውህሉል ናይ ኩሉ ጠቓሊሉ እኮ እዩ ዘምስሓኒ ዘሎ። ኣይ፣ ኣነሲ ብወደይን በዓል ቤተይን ከኣ ክቐንእ፣ ብሓንሳብ ኬድኩምሲ ኣነስ ኣምሲሕካስ ክቐንእ? ኣይ፣ ጥዑም ኣይወጾ። ይኣኽለካ፣ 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 ይኣኽለካ። ካባኻ ዶ ጥዑም ክወጽእ? ኣቲ ኪዲ፣ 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 ኪዲ ቀኒእኺ ኢኺ። ወ፣ ኪዲ። ባባ፣ እንታይ ደኣ ፍልይ ኢልካ ክንዲ ዘረባ ደኣ? ንሕና ዘይንፈልጣ ፈታዊት ኣላትካ ድያ? ትፈልጥዋ ፈታዊት ከላትኒ ድያ? የስ፣ ኣላትካ እወ። ናይ ንእስነትካ ምጭውቲ በዓልቲ ቤትካ ወይዘሮ መብራት። ሕጂ እንደሞ ብዘይ ልበይ ኣሪጋትኒ። ኣቦዶም፣ ንስኻ ዘይትፈልጦ ጸገም ረኺበ ኣለኹ ኣነ። እቲ ገለገለ እኳ ይፈልጦ እንዴ። እቲ ገለገለ ግን ባባ፣ ወላ ንስኻ እውን ሸለል ክትብሎ ኣይከኣልካን። ምስ ነፍሲ ወከፍ ዘረባ መርገምን ጸርፍን ጥራይ ኮንካ ኣንታ ባባ። ወይለይ፣ እምበኣር ኣነ ካብ ልበይ ይጻረፍን ይራገምን እየ። ኣንታ ነቲ ከስሕቖም ኢለ ዝዛረቦ ዲኻ? ኖ፣ ሕጂ ናብ ከምኡ ክትቅይሮ እንተ ደሊኻ፣ ስቕ ኢለ ክሰምዓካ እኽእል እየ። እምበር እዚ ጠባይካ ደኣ እሞ ኣዕቢኒ እንድዩ። ኣጸቢቐ እኮ እየ ዝፈልጦ። ወይለይ፣ ንስኻ እውን ደሓን እዩ እናበልኩኻሲ፣ ምስ ኣዴኻን ምስ ኣኮኻን ወጊንካ። ኖ፣ ከምኡ ኣይኮነን ባባ። ደሓን፣ ደሓን። እታ ዘረባ ገና ካብ ልብኻ ከይወጸት ከላ ቆብ ኣቢለያ ኣለኹ። ስማዕ፣ ኣነ ዝንሕፈካ ከይመስለካ፣ ካብ ወጻኢ መጺእ ኢለ ኣይንሕፈካን እየ፣ ክጭልግመካ እየ እብለካ ኣለኹ። ነዚ ኩሉ ናፊቐ እኮ እየ ናብ ዓደይ መጺአ። ናይ ኣቦኻን ናይ ኣዴኻን ቆይቓ ልክዕ ከም ጥዑም ሙዚቃ እየ ዝናፍቖ። ስለዚ ጸገም የብሉን። ሕጂ ግና ንዓናይ ጥራይ ናብታ እንዳ ሜስ ውሰደኒ። ሄይ፣ ኣስቲኻኒ እንዲኻ፣ ኣጽጊብካኒ እንዲኻ፣ ግርም ጌርካ እንዲኻ ኣረዲእኻኒ። የቐንየለይ፣ ሜስካ ትረፈኒ፣ ክብረት ይሃበለይ። ባባ! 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 ከመይ ዝበልዎ ዘይበሊ ሕማም እዩ ወደይ። ኣቤት፣ ይኽደነኒ ጥራይ እዚ ጠባይ እዚ ከይወርሶ። ዋ። ኣቲ ማማ እንታይ ኢኺ? ካልኣይ ንስኻ ኣስቲ ንዓኺ ትፈልጢ። ኣቲ ማማይ እንታይ ኢኺ ጓለይ? ነዚ ናይ ባባ ባህርን ዘረባን ዘይትለምድዮ? ኩሉ ሻዕ ብኡ ክትሓሚ? ብዛዕባ ጥዕናኺ ከኣ ሕሰቢ ኣቲ ማማ። ኣቲ ከመይ ኢለ እሞ ብዛዕባ ጥዕናይ ዝሓስቦ? ከመይ ኢለ ክሓስብ? ብዛዕባ ጥዕናይ ክሓስብ ተኾይነ እኮ ክፈላለ እዩ ዘለኒ፣ ክፋታሕ። እወ። ክፋትሒ? ሕጂ ክትፋትሒ? ይፋታሕ እወ። ኢሂ። ፍትሕ እኮ ሓደ ሓደ እዋን ፍታሕ እዩ። ናብቲ ናይ መወዳእታን መጨረሽታን ሓሳበይ ክበጽሕ ከኣ ዝተረፈኒ የብለይን ክትፈልጢ። ተጸሚመ ክሳብ እዛ እዋን እዚኣ በጺሐ፣ ተወዲኡ። እወ። እወ፣ ኣነ ማሚ ሎምስ ተወዲኡኪ ይመስለኒ። ኣቲ ተጨርሽኒ፣ ወቲ ተጨርሽኒ፣ ተጨርሽኒ፣ ትፈልጢ ዲኺ? ተጨርሽኒ፣ ተጨርሽኒ፣ እወ። ንኣድጊ እኮ ትጽዕና፣ ትጽዕና፣ ትጽዕና እሞ ሓደ መዓልቲ ግን ምስ መረራ ጽዕነታ ደርብያትልካ ገዲፋትካ ትኸይድ እያ ክትፈልጢ። ብዘይ ፍላጥ ትገብሮ ስለ ዘለኻ ድማ ትኽ ኢልካ ናብ በላዒኻ ኣቶ ዝብኢ ትኸይድ። ኣቶ ዝብኢ ኸኣ እንቋዕ ደሓን መጻኺ ኢሉ ይቕበለካ። ደሓን፣ ክብላዕ ድየ ናብ ዝብኢ ክኸይድ ወይስ ናብ ሰብ ከይደ እየ ሓሳብ ክረክብ ባዕለይ ኣለኽዎ። ዋ፣ ኣቲ ማማ ንባባ ምሽ ማራ ኢኺ ትፈትውዮ። ኩሉ ግዜ እንዲ ደኣ ዝዛረበኪ ድቋየቖኪ። ግን ኣይትጭክንሉን ኢኺ። ስቕ ደኣ በሊ፣ ስቕ በሊ። ከምኡ እንዳበልኩ እየ ሻዲነዮ። ሻዲኑሲ ኣብ ርእሰይ ተሰቒሉ። ሕጂ ግን ወዲኤ። ወዲኤ ዶ ትፈልጢ ኢኺ? ወዲኤ። ዘረባ ኣሕዋተይ ክሰምዕ እየ። ካብ ሕጽኖት፣ ይጸርፈኒ ኣሎ፣ ይሃርመኒ ኣሎ ክብሎም ከለኹ፣ ፍትሕዮ ክብሉኒ ከለዉ፣ ኣነ ግን ደሓነይ፣ እንተበለየሉስ ክጽመሞ ኢለ ተጸሚመ ክሳብ ሕጂ። ሕጂ ግን ወዲኤ፣ ወዲኤ እዛ ጓለይ። ሕጂ ኸኣ ንዓና ክትብሊ ትጽመሚ? ዋ፣ ንዓና ኸኣ ክትሓልይልና እኮ ኣለኪ። ናብ መንኩም ኢና ክንውግን? ናብ ኣዴኹም ትውግኑ። ኣነ እንድየ ፍንጭሕ ኢለ ወሊደኩም። ኣይደልን እየ ዝበለ ኸኣ ናብታ ሓዳስ ዝምርዓዋ ሰበይቱ ደድሕሪኡ ይኸይድ። ወይ ከኣ ናብታ ነግራም ደሃብ ሓፍቱ። ሎምስ ናይ መወዳእታ እዩ ተወዲኡኪ መስለኒ። ማሜ፣ ምሕረት የውርደልኪ። ኣነ ግን ፈጺመ ክትፋትሑ ይደልን እየ። እሞ እንታይ ደኣ? ክሳብ ኣፍ ጉድጓድ መቓብረይስ እናተዋረድኩ ክነብር? ኪዲ፣ ኪዲ ጥራሕ መጸጸጽ ኣይትበልለይ፣ ኪዲ። ኣነ ኸኣ ምስቶም ብዛዕባይ ዝሓስቡ ደቀይ ክላዘብ እየ፣ ኪዲ። ኣንቲ እንታይ ደኣ ቁልቁል ኣፍኪ ተደፊእኺ? ቁልቁል ኣፍካ ደፊኡ ዝሕስብ ረኺበ ወደይ። መን እሞ ከይከውን እዩ? ብደቅኽን ስድራኽን ቅስንቲ ኢኺ። ትደወጭዲ? ንስወ ዘይንሱ ዶ መን ኣሎ እዩ? መብራት ሓፍተይ፣ ሕጂ እህ ምባል ኣይኮነን። ኣሕዋትኪ ኩልና ነጊርናኪ ኢና። ግደፍዮ፣ ናባና ክንወስደኪ ኢሎምኺ እዮም። ኣብዚ ንነብር እውን ክንሕግዘኪ፣ ምስ ደቅኺ ሓራ ትኹኒ ኢልናኪ ኢና። ኣታ እዚ ኸመን ክረኽቦ? እዚ ኸመን ይርከቦ? ርኸብዮ ኢሉኒ። ርኸብዮ ኢሉኒ ወደይ። ኣንታ ሕሉፍ ሓሊፍዎሲ፣ ነቶም ስድራ መርዓት ንዓድሞም ምሳሕ ኢሉንስ፣ ተገልቢጡስ ገንዘብ የብለይን ክብለኒ? እዋይ! ኣነ ኸኣ ደዊለ ንኣቦዶም ንገሮም ነቶም ስድራ ኢለዮም። እንታይ ይግበር ሕጂ? ደሓን ናቱስ ቀሊል እዩ። ዓቕምና ንሕግዘኪ፣ ዓቕምኺ ምሳሕ ትገብርሎም። እቲ ዝኸፍአ ሰላምካ ክዝረገካ ከሎ እዩ። ሓዳር ብዘይ ቅሳነት እንታይ ዋጋ ኣለዎ? እንታይ ከም ዝገብር እኮ እዩ ሓርቢትኒ። ሕርብት እኮ ኢልኒ። ስምዒ፣ ደቅኺ ሒዝኪ ትኾኒ የብልክን። ትምቀል ትምቀሊ፣ ኣብ ገዛ ሰናይት ጓልኪ ኢኻ ትቕመጢ። ወይልኡ ዝኸፍኦ። ኣታ እቲ ኪዳን ከሞ እንታይ ይኹን? ኪዳን እኮ እዩ ኣሲሩ ዝሕዘኒ ዘሎ። ኪዳን ቀሊል ከይመስለካ ኪዳን። ኪዳን? ኪዳን ደኣ እንታይ ዶ ኮይነ? ቀሲነ እነብር ኣለኹ። ንሳ ድማ ምስ ደቃ ትርእያ ኣለኺ። ማይ ደሃረሞ ባኮ ትመስል። መርገምን ጸርፍን ኮይኑ ቀለበይ። መርገምን ጸርፍን። መብራት ሓብተይ፣ ከምዚ ዓይነት ዘረባ ክትሕጸኒ ከሎ እውን ትብልያ ነይርኪ ኢኺ። ፍትሕዮ እብለኪ ኣለኹ። ኣንታ እቶም ኣቦኦም ዝፈቱ ደቀይ ከ እንታይ ይኹኑ? ብዛዕባኦም እኳ እዩ ዝሕስበኒ ዘሎ። ካልእ ድዩ መሲልካ? ኦ፣ እዚ ክትብልዮ ዘይኮነ ባዕለይ መስመሩ ክትሕዞ እየ። እ? ጥራሕ ንስኺ ዕጥቕቲ ሰበይቲ ኩኒ። እንዳ መን ምዃንና ኸኣ ከርእዮ እየ። ባዕለይ ስረይ ከርእዮ እየ። እዋይ ደቦጭሲ። ዊንታ ቡን ትኹዕንቲ። ኣታ ስእልካ እንዳሃለውለው ኣይትበል ስኻ ኸኣ። ኣኮይ ጎይትኦም መጺኡ ንማማ ብዘረባ ርእሳ ኣዚርላ ከይዱ ኣሎ። እዚ ናይ ባባን ማማን ነገር መሊሱ ከየጋድዶ ገለ ግበር። ከላ ግደፍና እስኪ በጃኺ። ክንደይ ግዜ ክንሓምም ኢና ንሕና? ሓቅኻ። ንስኻ ጸግዕኻ ስለ ዝሓዝካ ምሽ? ምዃን ንዓይስ እንታይ ዘጨንቕ ደለኒ? ንበይነይ ድዩ ዝብጽሓኒ? ደሓን ደሓን፣ እዚ ኩሉ ዝገብር ዘሎ ኣኮይ ጎይትኦም እዩ። ዓንተወይ መጺኡኒ ነይሩ፣ ግን ብዙሕ ገጽ ኣይሃብክዎን። ንሱ እዩ ንማማ ሽርሽራ ዘሎ። ኣታ ንሱወ ካብዛ ፍትሕ እንታይ ከም ዝረብሕ ኣነ ገሪሙኒ እዩ ዘሎ። ከላ ግደፍና፣ እቲ ባባኻ ኣይሓገዘናን በጃኺ። ነዛ ናይ ጽባሕ ሰንበት ፕሮግራም ሰልዲ ሃበኒ ተበለቶሲ፣ ንመርዓ ገንዘብ ኣውጽኤ ሰልዲ ዝበሃል የብለይን ክብላ። ኣታ ናይ ባባስ ፍሉይ እዩ። ቀደም ኣብቲ ዓዲ ቆልዓ ከሎ ኣውሒሉ ዕንቅርቢት ግዲ እቲ ዝጅብኡ ገንዘብ ምውጻእ ጥይቱ እኮ እያ ጥይቱ። ደሓን ብዝኾነ ኣቦዶም ሓወይ ደዊሉለይ ኣሎ እንዶ፣ ምስ ኣቦዶም ኮይንና ክንረኽቦ ኢና። ግደፍ ግደፍ ግደፍ። ነኮይ ከይትረኽብዎ ተጸሊሉ እዩ ዘሎ። ንባባ ኢኹም ኣተሃዳዲእኩም ተረጋግእዎ። ባባ ኸኣ ርጃላ ስለ ዝኾነ ነዛ ነገር ስልብጥ ክብላ እዩ። ሓደ ዲኹም ኣይኻ ትገብር። በሊ ስምዒ፣ ኣነ ንባባ እንታይ ክብሎ እየ መሲልኪ? ኣኮይ ኲናት እውጀልካ ስለ ዘሎ፣ ንስኻ ኸኣ መቐስካን ሚዶኻን ሒዝካ ተዳሎ ክብሎ። ከምኣ ገይረ ከራስኖ እየ። በሊ በሊ፣ ሰብ መጺእኒ፣ ቻው ቻው፣ ደሓር ንራኸበና። በቃ በቃ፣ ከምኡ ግበር፣ ቻው። ወይለይ ረሲዐዮ። ማማ ደዊላትልካ ነይራ ዶ? ያ፣ ሰንበት ክንራኸብ መደብ ገይሮም ኣለዉ። ቅድሚኡ ግን ደልየካ ስለ ዘለኹ፣ ምሉቕ ኢልካ ምጻኒ ኢላትኒ ኣላ። እንታይ መሲልካ? ቁሩብ ምስ ባባ ተሰሓሒቦም እዮም ዘለዉ። እዚ ኩሉ ዝገብር ዘሎ ኸኣ እቲ ጎይትኦም እዩ። ካብ ቀደም ኣትሒዙ ናይ ባባ ሕማቕ እዩ ንማማ ዝነግራ ነይሩ። ሕጂ ኸኣ ግደፎ፣ የዕገርግር እዩ ዘሎ። መዓስ ንሱ ጥራይ? ኣሞይ ደሃብ እውን እኮ ስድራ ቤት ኣዴኻ ነቲ መርዓ ዋናታት ኮይኖሞ ኣበባ ከይሳዕሳዕናሉ እናበለት እያ ትዛረብ ዘላ። ናይ ሓበሻ ነገር ምሽኽ ኢሉ መሳዕ የስሕቐካ። ሄሎ ሓፍተይ ብቴሌፎን ከተዕልለኒ ከላ ከመይ ኢሉ ክሳብ ክንድኡ ይብል ነይረ። ሕጂ ግን ብዓይነይ ርእየዮ። ባባ ዝዛረቦ ኣይፈልጥን እዩ። ዝሰኣንዎ ዘይብሎም። እንታይ መሲልካ? ናይ ስድራ ቤት ባእሲ እቲ ካብቲ ገዛ ዝብገስ ዘረባታት ዘይኮነሲ፣ እቲ ብግዳም ዝመጽእ ዘረባታት እዩ ዝያዳ ኣብ ሓደጋ ዘውድቖም። በዓል ንሕና ኸኣ ዓይኒ ዓይኖም ክንርኢ ከፊእና። ያ፣ ኣነ ብሰላም ሕጽኖተይ ወዲአ ንዓደይ ክምለስ እየ ዝደሊ። ንባባን ንማማን ከነላዝቦም ክንክእል ኣለና። ደሓን፣ ደሓን ጸገም። ብዝያዳ ንስኹም ስለ ተቕርብዎም፣ ንስኻ ክትሕግዘኒ ኢኻ። ሕራይ፣ ሕራይ፣ ደሓን ጸገም የብሉን። ዋእ! እንታይ ደኣ ትምንጭቱን ትዘጋግሉን ዲኹም ጸኒሕኩም? እንታይ ደኣ እዩ ነብሲ ደኣ ገብገብገብ ዝብለኒ ደኣ? እ? ደሓን ድዩ መጸውዒኹም? ኣታ ባባ፣ ንሕና ማራ ስለ ንሕብየካሲ፣ ኣነን ኣቦዶምን ሓወይ ኮይንናስ ከነጭርመካ። ንስኻትኩም ደኣ እንታይ ከተጭርሙኒ? እዝነይ ትጨርሙኒ እምበር። ዓንዳይ ደው ይበለለይ፣ ንሱ እዩ ዘጭርመኒ ነይሩ። ኣንታ ባባ፣ ንስኻ እንዶ ኣይትህብትምን? ሓንቲ መዓልቲ እባ ንዓንዳይሲ የጭርሞ እየ በል። ኣታ ንስኻትኩም ኣዛሪብኩምኒ እምበር ኣነ ተዛሪበሉ ይፈልጥን እየ። ስማዕ፣ ኣቦዶም ወደይ፣ ኣነ ክሕግዝ ከለኹ ጸጋመይቲ ኢደይ ኣይትርእየንን እያ። እዋእ! ኣንታ ሓገዝ ዝብልዋ ሳበይ እኮ ንዓዳ። ባባ፣ ማማ ግን ከተመስግነካ ሰሚዕናያ ኣይንፈልጥን ኢና። ደሓን። ናታስ ደሓን። ንሳ እንድያ ሃብታም። ንሳ ክትሕግዘኒ እኮ እየ ዝጽበ ዘለኹ። ሕጂ እንታይ መደወሊኹም? ብዝኾነ ባባ፣ ኣነ ሓድሽ ቤተሰብ እንድየ ዝሕውሰልኩም ዘለኹ። እዞም ቤተሰብ ድማ ኣብዛ ናይ ጽባሕ ሰንበት ምሳሕ ፍቑራትን ለባማትን ወለዲ ከም ዘለኹምና ክነርእዮም ክንክእል ኣለና። ኣታ፣ ነዚኣ ክትብሉ ኢኹም ንበይነይ ፈሊኹም ኣብ ጎደና ክትዛረቡኒ፣ ክትምዕዱኒ? ደሓን፣ ንስኻ ኢኻ እዛ ኩላ ትገብር ዘለኻ። ኣታ ባባ፣ ከምኡ ኣይኮነን። ንሕናሲ ንስኻ ስለ ትርድኣና ኢልና እኮ ኢና ናብ ጸዊዕናካ። መዓስ ብኻልእ ኮይኑ? ሱቕ በል። ፍቕሪ ናይ ስድራ ክሕሎ እንተደሊኻ፣ ንጎይትኦም ኣኮኻ ኢድካን እግርኻን ኣክብ በሎ። ወይ! መዓስ ንሱ ጥራይ? ኣሞ ይደሃብሲ፣ እቲ ቶርታ ናይ መርዓሲ እቶም እንዳ መብራት እዮም በሊዖሞ፣ ንሕናሲ ዋላ ንማንካ ከማን እንዳ ፍርዙንሲ ኣይጠዓምናን ኢላትኒ። ያ፣ ያ፣ ኣነ እውን ንፋኒ ንላግጺ ኢለ ስለ ዝሓሰብኩ እየ እምበር፣ ንዓይ እውን ከምኡ ኢላትኒ እያ። እንታይ መጺእዋ እያ ሓብተይ ብቶርታ ትሓሚ? እንታይ ስኢና? ኣታ፣ እንዳ ፍርዙን እኮ ኢና። ደሓን፣ ደሓን፣ የቐንየለይ፣ ክብረት ይሃበለይ። ንስኻትኩም ደኣ ምስ ኣዴኹም እንዲኹም ወጊንኩም። ኣየናይ ቶርታ ኸ ነይሩ? ኣይሕልበት። ኣታ ባባ፣ ንዓሞ፣ ኣታ ባባ፣ ንዓሞ። ሱቕ በል። ጨጓር ከልቢ። ኣታ ባባ፣ ንዓሞ። ሱቕ በል፣ ሱቕ በል። ሕጂ ኸኣ ከምዚኣ ገይረ ክምሽረካ እየ። ሰጥ ኢልካ ስራሕካ ግበር እብለካ ኣለኹ። ወይ። ኦሮማይ፣ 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 ኦሮማይ። ባባ ከምዚኣ ተጀሚሩ። ከምዛ ብልጽቲ ደርፊ ናይ ሰሙን እዚ ክደጋግማ ክቕኒ። ድሓር ካብ ርእሰይ እዩ ዘሎ። ኦ ማይ ጋድ! ከምዚ ኢለ በይነይ ንገዛ ክኸይድ ኣይክእልን። ንዓናይ ናብዞም እቶም ኢንጁር ዝኾኑ ገዛ ውሰደኒ። ፕሊስ፣ ንዓናይ ውሰደኒ። ስማዕ ኣኮይ፣ እዚ ምስ ማማ ትገብሮ ዘለኻ ዘይጥዑም ሕሹኽሹኽ ኣቋርጾ። ንሕና ንኽልቲኦም ብማዕረ ኢና ነፍቅሮም። ክፈላለዩ ከኣ ኣይንደልን ኢና። ስለዚ እዚ ትገብሮ ዘለኻ ተቋርጽካ ይሕሸካ። ትም በሊ፣ ኣዴኺ እኮ ብሰንኩ እያ ዘይምስሉ መሲላ ዘላ። ኣበይ ኢላቶም እዚኣ? በሊዓ ዶ ዛት ትብል ዋላስ ነገር ተምጽእ? ስነ ስርዓት ግበሪ ሕጂ ንሓወይ ከይትምልስሉ። ፈጋዕ ከየብለኪ። ማማ! ስቕ በሊ። ንኽንደይ ሰብ ምዒድኪ እንዳኸድክስ እዚ ናይ ኣኮይ ዘረባ ትርጉሙ ክጠፍኣኪ ብጣዕሚ ኢኺ ተሕዝኒ። ስምዒ እስከ፣ ሕጂ እዚ ነገር ተሰውራ ኣለኻ ማለትኪ ድዩ? ባዕልኻ እኮ ትብል ኣለኻ። ዋእ! ደሓን። ናይ ሓብተይ ጥዕናን ጉዳይን ስለ ዘገድሰኒ ካብ ዘረባ ዓዲ ይውዕልኒ። ባባ እሞ እንቋዕ መጻኻ። ንሕና ናይ ስድራና ንጽህና ስለ ዘድልየና እዚ ተፈጢሩ ዘሎ ክንላዘበሉ ኣለና። ባባ ከ እንታይ ትብሎ ኣለካ? ዝብሎ ዶ? ስቕ ምባል። ኣፈይ ሒዘ ስቕ። እንተተሰጒገ ኸዓ ርዖይ ጠቕሊለ ምኻድ። ኣታ እዚ ዘረባ ናበይ ኢኻ ጎበጎበ ተብሎ ዘለኻ? ብቐደሙ እውን እኮ ብኣኻ ሕጉሳት ኣይነበርናን። ሕጂ ድማ ኣብ እርጋንካ ከም ትገድፎ መሊስካ ገዲድካ። ንሓብትና ዘይምሱል ኣምሲልካያ ኣታ። ስምዓኒ እንዶ ኣኮይ፣ ንማማ ክሳብ ክንድዚ ተሓላቒ ትኾነላ ዘለኻስ እንታይ ስለ ዝኾንካ ኢኻ? ክትነግረና ትኽእል ዶ? ሓብተይ ጓል ኣቦይ ጓል ኣደይ ስለ ዝኾነት፣ ከይትዛረብ ከኣ ብኣፋ ስለ ዝተለጉመት፣ ባዕለይ ጠበቓ ኮነላ ኣታ። ንሱ ኣይኮነን። ንሕና፣ ንስኻ ኣኮና፣ ደሃብ ኣሞና፣ እቶም ካልኦት ዘዳኽሩ ዘለዉ እውን ስድራና እዮም። ግን ጸገም ኮንኩምና። እዚ ገዛ፣ ገዛ ፍቕሪ እዩ ነይሩ። ኣኮይ ድማ ንባባ ገንዘብ ኣለቅሓኒ ኢልካዮ ስለ ዝኣበየካ ኢኻ ሕነ ክትፈዲ ደሊኻ። ፈሊጥና ኣለና። መኣስ ንሱ ጥራይ? ንሱ ሓዳሩ በቲኑ ቀንፈዘው ይብል ስለ ዘሎ፣ ንዓይን ነዴኹምን ኣፋቲሑ ከኣ ከምኡ ቀንፈዘው ከብለና። ወይለይ! እታ ደሃብ ከምኡ ድያ ትሓስብ ዘላ? ብኸምኡ ክትርጉሞ? በል እዚ እዩ እቲ ሕመቕካ። ደሃብ ሓብትኻ ድማ ነዚ ናትካ ፎኪስ ሓሳባት ሒዛ እያ ተዕገርግር ዘላ። ይፍኮስ ኣይፍኮስ ንዓና ጠቕመና። ኣኮ ኾንካ ናይ ኣኮ ስራሕ። ነሞይ ከኣ ከምኡ ክንብላ ኢና። ስማዕ እሞ ኣኮይ፣ ንስኻ ኹን ኣሞይ፣ ነዚ ተግባራትኩም ብፍጹም ክንጻወሮ ኣይንኽእልን ኢና። ናፊቐዮም ካብ ስደት ዝኣክል መጽየስ፣ ብሰንክኹም ሓንቲ መዓልቲ ከይተሓጎስኩ ክኸይድ? ኣቦ ዶም ሓወይ ሓቁ ኣሎ። ካብዚ ክንብለካ ዝጸናሕና ካልእ መብርሂ ይትለ። ማማ ይኹን ባባ ኣብ ኣፎም እምበር ኣብ ልቦም ወላ ሓንቲ ቂምታ ኣብሎምን። ሕማቓት ሰባት ኣይኮኑን። ስለዚ ከምዚ ኣብ ፖለቲካ ዝበሃል ጉዳይ ገዛና ባዕልና ኣለናዮ። የስ። ጽቡቕ። ናይ ሓብተይ ከኣ ክሰምዕ። ኢሂ መብራት ሓብተይ። ናተይ ዘይሰማዕኽስ ናቱ ክትሰምዒ? ኣንታ ጎይትኦም ሓወይ፣ እዚ ጉዳይ ኣተዓባቢኻዮ እንዲኻ? ግን ንደቀይ ኢለ ስለ ዝነብርሲ፣ ደቀይ ዝፈተውዎ እምበር ደቀይ ዝጸልእዎ ክገብር ከኣ ኣይደልን እየ። እዋ። እምበር ከይትፈትውንን ኢኺ። እዚ ኩሉ ኣቦ ደቀይ፣ ናይ ንእስነት በዓል ቤተይ ትብልዮ ዝነበርክስ ረሲዕክዮ። እዚ ኩሉ ፈትወኪ እየ መብራተይ ዝብለክስ ረሲዕክዮ። ደሓን፣ ደሓን፣ ባባ። ወይ ሓወይ ቅድሜኻ። እዋ። እንታይ እሞ እየ ክገብር? እዚ ርጉም ሰይጣን እንድዩ ስሒትኒ። ሰይጣን? ኣቲ መዋረዲት! ጽንሒ፣ ከርእየኪ እየ። ዋይ! ዋይ! ኪድ ዕርባ፣ ኪዱ። ጉዳይ ገዛና ኣለናዮ ባዕልና። ኣታ ባባ፣ ዋላ ኣዝማድካ ሕማቕ ሓስቡልካ ድዮም? እዋ፣ ካብ ፈታውየይ እምበር ካብ ጸላእየይ ባዕለይ ኣለኹዎ እኳ ዝበሃል። ንበዓል ከምዝን ንበዓል ደሃብ ሓብተይን ኣምዐታት ነቓዕ ተገዲፍካሎም ደኣ ይረድ። ኣቲ ሄለን ጓለይ እንድያ ክትህሉ ነይርዋ። ምቐፈደቶ።